ሰላም፣ ኣብ ናይ ሎም መደብና እሺ ጌች፣ ፕሬዚዳንት ኢሳያስ ኣብ ሰሙን እዚ ዝገበሮ ቃለ መሕተት ነይሩ እሞ ካሜራ ረኺብካዮ። እንታይ መስለኪ ሜሉ፣ ናይ ፕሬዚደንት ኢሳያስ ካብቲ እንዳ ደንበ ሃገራውነት ክሰርቁ ደልዮም ምስራቕ ምስ ኣበዮምሲ ናይ ቢትወደድ ስእሊ ጌርካ ዝወረዶ ቢትወደድ ዋቲ ጓል ቢትወደድ ገለ ይትብልን ዲኺ ሓኪሎም ዝወፁ። እዚኦምን እዚኦምን ክንርኢ ኢና። ከም ዓንዲኺ ከምታ ዝምነያ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እዮም፣ እዚኦም ነዚኦም እዮም፣ ድወደ እዚኦም እዮም። ናብ ንኸድ ሰናይ ምክትታል። መን እዮም እቶም ዋጋ ዘይቡኺ? መን እዮም እቶም ንዓኺ ዝኸቱኺ? እ? መን እዮም እቶም ብግዜ ክትፃወቱ? መን እዮም እቶም ንዓኺ ዘየኽብሩኺ? ንክብርታትኪ ዋጋ ዘይህቡ? መን እዮም እቶም ዝርሕቑኺ? መን እዮም እቶም ብዘይ ብኣና ሰብ ኣይትኸውን እያ ዝብሉኺ? ግደፍዮም ይኺዱ። Just live your life. ቀጽል። ሕጂ ናበይ ንድሕሪት ክትከድ? ሎም ፀሓይኪ ምስ በረቐ፣ ምንባርኪ ምስ ኣረጋገጽኪ፣ ነቲ ኩሉ ጸልማት ህይወት ከማንስ ዋጋ ከፊልኪስ ሓሊፍክዮ ኢኺ ንበይንኺ። መን ነይሩ ድዩ ብጎንኺ? መን ተረዲእኪ? Nobody. ወላ ሓደ እኳ ኣይተረድአልክን። መሬት ብገፋሓስ ከም ዓይኒ ዕንቁ ጸቢባትኪ ዝንዛሕ ክትነብዒ ብጸልማት በይንኺሲ። ንበይንኺ ኢኺ ተጋዲልክዮ፣ ንዕኡ ኸማን ፈናጢትኪ ወጺኽዮ ኣለኺ። ሎሚ ትርእዮ ኣለኺ ፀሓይ በሪቑ ምንባርኪ ኣረጋጊጽኪ፣ ብህይወት ከም ዘለኺስ ኣረጋጊጽኪ። ጩራ ብርሃን ተስፋ ሎማዓንቲ እያ፣ መዓዲኺ ምስ ረኣኽያስ ደኺመ እንድየ ክትብልኒ? ኖ። ሕጂ ድኻም ዝበሃል የለን። ሕጂ ኸኣ እሞ ደኺመ ክተስምዕኒ ይደልን። ክንደይ ሽግር ከማን የሕሊፍኪ መጺኺ ኢኺ። ንዕኡ ኸማን የሕሊፍክዮ መጺኺ። ሕጂ ብሎሚ በጺሕኺ ንድሕሪት ክትብሊ? ኖ፣ ተስእ እሞ ጉዕዞ ክቐጽል እዩ። ህይወት ቀጻሊት እያ። ኣጆኹም ዘን ኣሕዋተይ። ታድያ እሞ ዕዝምዝም ገለ መለ ትብል ኣለኻ። ኣነ መጸልኤ ኣለኹ። ዝኾነ ሰብ ኣብ ጥቓይ ክቐርብስ ኣይደልየን እየ። ኩሉ ብጥቓይ ዝቐርብ ዘሎ ሰብ ትርጉም ደይብሉ ሰብ ይብለካ ኣለኹ። ናንሰንስ፣ ናንሰንስ ይብለካ ኣለኹ። በል ክትፈልጥ ምሳና ምቕራብካ ንስኻ ደኣ ማራ ከማን ተቓጢብካ። እንታይ ተቓጢበ? ቃላት። እ? ቃላት፣ በቃ ቃላት። ቃላት። ቃላት እንዳተደረርኩም፣ ቃላት እንዳተመሳሕኩም ትነብሩ፣ ትሓድሩ። ክሓተካ ዶ? ተገደሰለይ። ከልም ሰማዕካ ኣለኹ። ተገደሰለይ ክሓተካ። ከልም እንዳ ሰማዕካ ኣለኹ። እሞ ተገደሰለይ ባ ገጽካ ሃበኒ። ኣታ ገጽካ ሃበኒ። ኣንታ ከልም ሰማዕካ ኣለኹ። እንድዕላ ዲኻ ድዩ ደስምዕ እዚ? በል ክትፈልጥ። ኣነ ሰልዲ ክስእን፣ ንስኻ ሰልዲ ክትረክብ። ከመይ ይኸውን እዚ? ምልከተካ ድዩ? ምልከተንን ፈረቓን። ታኸ ንምልከተካ። ኣነ ገንዘብ ክሕዝ ከለኹ ምሽ ንዓኻ እድበካ? ها? ከመይ ተምጽእ ኣለኻ? ኣይምልከተካ ድዩ ይብለካ ኣለኹ። ኣይምልከተካን እዩ። በቃ። ጁባይ ጀሪካን፣ ጁባኻ ኸኣ ፊስቶ ምሽ መመጺእ ክዕርቀልኪ። መርዓ ህብብቲ ተዋሳኢትና ንሕድሩ ትማሊ ኣብ ኣዲስ ኣበባ ብምዕርግ ዝበለን ጽብቕ ዝበለን ኣገባብ ተኻይዱ ኣሎ። ብዙሓት ስነ ጥበባውያን ካብ ዝዓበዩ ክሳብ ዝነኣሱ ዝተፈላለዩ ቤተሰብን ኣዝማድን ኣማዕሪጎሞ ውዒሎም ኣለዉ። ልክዕ ከምቲ ኣብ ግዜ ሕጻኣ ብደርፍታት ትግርኛ ማሚቑ ነይሩ ዝበልናኩም፣ መርዓኣ እውን ብደርፍታት ናይ ትግርኛ ዝማመቖ እዩ ነይሩ። መርዓ ስለ ዝበሃል ኢና መርዓ ንብሎ ዘለና እምበር፣ ካብ ሕጸ ኣትሒዝካ ክሳብ መርዓ እኳ ልዕሊ መርዓ ልክዕ ከም ተኸታታሊ ፊልም ናይ ቱርኪ በብክፋላቱ በብዓይነቱ እዩ ዝቕጽል ዘሎ። ብኹሉ ዓይነት ባህላውን ዘመናውን እዩ ዝካየድ ዘሎ። ካልእ ጉዳይ ናይ መርዓዊ ኮይኑ፣ ብዙሕ ሰብ ኣብቲ ዝነበረ ቅድሚ ሕጂ ፕሮግራማ፣ ንመርዓዊ ስለ ዘይረአ ዝነበረ፣ ነናቱ ግምት ወይ መን ይኸውን ዝብል ነይሩ ማለት እዩ። ኣብ ናይ ትማሊ ግን፣ ስእሉ ናይ መርዓዊ ተራእዩ። በዚ ኣጋጣሚ ነዊሕ ዓመታት ኣብ ፍቕሪ ዝጸንሑ ኮይኖም፣ ካብታ ቀዳመይቲ እሳ ህብብቲ ዝኾነትላ ደርፊ ኣትሒዞም ከም ዝፋለጡ እውን ኣብ ሓደ ኢንተርቪው ሰሚዐ ነይረ። ብሓፈሻ፣ ከባቢ 10 ዓመት ገለ ተዘይተጋጊኦም ኣብ ፍቕሪ ገይሮም ዘለዉ፣ እንቋዕ ኣብ መርዓ ኣብጽሖም፣ ውላዶም ከኣ ኣብ ዝሓጸረ ግዜ የርእየና ፈጣሪ። ንኹሉ ቤተሰብ እንቋዕ ሓጎሰኩም ክብል ደሊ፣ ንፍናን እውን እንቋዕ ሓጎሳ። ላይክ ኣይትረስዑ፣ ኣየሳእለና። ጋዜጠኛ ነሽነሽ ካብ ሃገር ጀርመን፣ የቐንየለይ። ካልኣይ ከኣ ክነግረካ ብርሃነ ሓወይ፣ ሓዳር ማለት እኮ ኲናት እዩ። ኲናት እታ። ውግእ። እንታይ እቲ እሞ ዝዋጋ? እንታይ እቲ ዋጋ እታ ስንቀይ? ሓዳር ክገብር ተበልኩኻስ ተዋጋ ክትብለኒ? ውግእ ጥዑም ድዩ? ውግእ ዝተዋግኡ ርኢኻ? ንዓለም ኣይጠቕምን ውግእ። ርእሱ ዝቑረጽ፣ ኢዱ ዝቑረጽ፣ ክሳዱ ዝምንጠል። ጥዑም ድዩ ኲናት? ተዋጋእ ክትብለኒ ሓዳር ክገብር ተበልኩኻስ? እሱ ኣይኮንኩን ዝብለካ ዘለኹ። ሰለስተ ዓይነት ውግእ እዩ ዘሎ ብርሃነ ሓወይ። እንታይ እንታይ? እቲ መጀመርያ ብጽዋር ዝግበር ውግእ ማለት እዩ። እዚ መዳፍዕኻ ሒዝካ ትዋግኦ ውግእ። ምስ ታንኪ ሒዝካ ትዋግኦ ውግእ፣ እሱ ግደፎ፣ ዕናዊ እዩ። እሱ ግደፎ፣ ኣጥፋኢ እዩ። እሱ ግደፎ፣ ረማሲ እዩ። እሱ ግደፎ፣ ዋላ ሓንቲ ጥቕሚ የብሉን። እሞ ኣነ ዝብለካ ዘለኹ ናይ ሓሳባት ኲናት፣ ኣብ ገዛኻ ብሓሳባት ምስ በዓልቲ ቤትካ ከተብል ከለኻ እዩ። እቲ ሳልሳይ ዝብልዎ ኲናት ድማ ስነ ኣእምሮኣዊ ኲናት ኮይኑ፣ ኣብ ኣእምሮና ዝኽፈት ኲናት እዩ። ክላ ግደፈና፣ ንስኻ ኸኣ ኣንታ ስንቀይ ምሁር እዩ፣ ኣስተውዓሊ ተበላካስ፣ ሰይቲ ቀሽስ ዋሕለልኩ ክትብል መጽሓፍ ቅዱስ ሓጸበት። ከመይ ጌርካ ኣብዛ ንእሽተይ ሽክናና ኣብዛ ርእሲ እዚኣሲ ከመይ ገይሩ እዩ ኲናት ዝካየድ ኣብ ውሽጢ ርእስና? መድፍዕ ኣበይ ይትከል? እ? ታንኪ ኣበይ ትትከል? ኣበይ ኮይና ትትኩስ? ኣየራት ካበይ ተተላዒለን ናበይ ይትኩሳ? ፈንጂ ኣበይ ይቐብሩ? ድፋዕ ኣበይ ይሰርሑ? እንታይ ኢኻ ዘይከውን ትዛረብ? ብርሃነ ሓወይ፣ ብዙሕ ኣይሽሙ ይትግበር። ካልኣይካ ከም ዝበልኩኻ፣ ሓዳር እናተጸዋወርካ እኮ እዩ። ዋእ፣ ኣንታ ስንቀይ፣ እሞ ነብሰይ እንዳመጻኒ ከመይ ገይረ ክጻወርን? ወይለይ፣ ኣነ ሓጺን ድየ እምኒ ዓረ? ካብቲ እንዳ ደንበ ሃገራውነት ክሰርቁ ደልዮም ምስራቕ ምስ ኣበዮምሲ ናይ ቢትወደድ ስእሊ ጌርካ። ዝወረዶ ቢትወደድ። እዋ፣ ኣቲ ጓል ቢትወደድ ገለ ኣይትብልን ዲኺ? ሓኪሎም ዝመጹ ስእሊ ኣቦኺ ገይሮም ኣቦኺ መሸቀጢ ክጥቀምሉ ከሎስ ኣቲ ገለ ኣይትብልን? ገለ ኣይትብልን ዲኺ እቲ መዓረይ፣ ኣቲ ምርያመይ ሽኮር? እዚ ሰራቒ እዚ ብስርቂ ዝፍለጥ እዚሲ ንቢትወደድ ጅግና፣ ንቢትወደድ ጅግና፣ ንቢትወደድ ሰብኣያ ሰብኡት፣ ንቢትወደድ ኣባ ጥረግ። ሰልዲ ዘይሰረቕካ ኢሎም ንኮኩናት ምስ ሰጎግዎ፣ ሰልዲ ምስ ሰኣነ፣ ኤርትራ ነዚ ትመስል እዩ ዝዛረብ ዘሎ። እዚ ሰራቒ እዚ፣ እዚ ብትንሕዚ፣ እዚ ኢትዮጵያ ዝተፍኣቶ እዚ፣ እዚ ረሳሕ እዚ ሲ ናይ ኣቦኺ ስእሊ መሸቀጢ ክጥቀመሉ ኣይትዛረብን ዲኺ መዓረይ? ምዃን ንኽንደይ ኢልኪ ክትዛረቢ? ንኽንደይ ኢልኪ ክትዛረቢ? እሱ ከሉ በሰቀ ልክዕ ናይ ሕርማ መዓኮር መስል እያ። ወይ ንዓኮ። ያ መዓኮር ትረኽብኩ ሲ። ወይ፣ ወይ። ኣነ ብኣካል ክረኽበካ ኣለኒ። ኮኬ። መዓኮር ብጣዕሚ ምቹእ፣ ብጣዕሚ ምቹእ። በቃ መርሖት እየ ከምዚ ገይረ ክፈራፍሮ ደስ ኢሉኒ ኣሎ። ያ ንጓል ወላ ኣይተዋናወን። ንጓል ተዋናወን መዓኮር ኣስቢሑ ብኮኩና። ሕጂ ኮኮናት ፍረ ዘርኢ ተባዕታይ የብዝሕ እዩ። ኮኮናት ኣብ ኤርትራ ክዝራሕ እዩ። መንግስቲ ኤርትራ ኣምባሳደር ክስቶ ዝፍርመለይ ዝፈጠረለይ ዶ? ገለ ኢልኪ ክትሰርቂ ሓሲብኪ ኤርትራ ከይድኪ በቃ ርኢናኪ። ኣንታ ሓንካስ ሰፍላል። ትእጋርካ ደኣ ሓንካስ እኳ ኣይኮነን፣ ትእጋርካ ደኣ ትኽክል እኳ እሺ፣ ጌችየ፣ ፕሬዚዳንት ኢሳያስ ኣብ ሰሙን እዚ ዝገበሮ ቃለ መሕተት ነይሩ እሞ፣ ከመይ ረኺብካዮ? እንታይ መስለኪ ሜሉ፣ ናይ ፕሬዚደንት ኢሳያስ ቃለ መሕተት ሓደ ሓደ ግዜ ንፕሬዚደንት ኢሳያስ ኣታ እናበልኩ ኣድሬስ ክገብሮ ከለኹስ፣ ዝዳፈር ዘሎ ኮይኑ ይመስለኒ። ኣይ ቲንክ ወዲ 80 ዓመት ግዛዕ ዝኾኑ ኣባሓጎኻ ስራሕ ኮይኑ እኳ ክዝንጥሎም ከለኻስ ይደፍር ዶ ይህሉ ግዛዕ ኣይሓንን። ሕዚ ወላዲኻሲ ኣባሓጎይ ዝኣክል ሰብኣይ ልምዲ ኮይኑካ መራሒ ኣቱም ስለ ዘይበሃል እዩ እምበር፣ ከይረግመካ እውን ትፈርሕ ኢኻ። ማለት፣ ፈጣሪ ናይ ኢሳያስ መርገም ይሰምዕ ዶ ይሰምዕ ንኻልእ ነገር ኮይኑ፣ መርገም ወላዲ ዝተዘይቀተለ የዕነኒ ስለ ዝበሃል፣ ኢሳያስ ዕንይኒ እናበለ ከየዕንኒ እና ዝብል ስግኣት ኣለኒ። ናይ ኢሳያስ ኢንተርቪው እናሰማዕኹ፣ ሕዚ ሰነፍ፣ ነዳይ፣ ፈራሕ፣ ስሱዕ ግዛዕ ዝብሉ ናይ ትግርኛ ቮካብለሪስ ተዳልዩሎም መፅዩ። ሕዚ ነቶም ደገፍቱ ወይ ኢሳያስ ሓያል ዝመስሎም ናተይ ብፆት እውን ክህልዉ ይኽእሉ እዮም። እናበልዎ እናንሸራሸርዎ ቀንዮም። ደሓር ኢሳያስ ሰነፍ ክብል ከሎ ክሰምዕ ከለኻ ናይ ሓቂ ናይ ግዛዕ ዝበሃል ኣድራሻኡ ጠፍኣካ። ኢሳያስ ኤርትራ ትኣክል ካብ ሳውዝ ኣፍሪቃ ቀጺላ ካልኣይቲ ብኢንዳስትሪ ዝነበረት ከተማ፣ ቅድሚ 70 80 ዓመት ዝተሃነጸት ከተማ፣ ሕዚ ከይድኪ ቅድሚ 80 ዓመት ኣስመራ ዝፈልጣ ሰብ ተመሊሱ ተዝኸይድ፣ ተን ካፈን፣ ተን ባራት ኩለን ኣብኣ ኣለዋ። እቲ ጽርግያ ሰኔን ብዙ ዝተቐየረ ነገር የብሉን። ሕዚ ቃል ኪዳን ምስ ድኽነት ቃል ኪዳን እንተዘይኣሲርካ፣ ኣብ 30ን ገለን ዓመት ሓንቲ ጽርግያ እኳ ምስራሕ ኣይኣበካን። ኢሳያስ ሰነፍ ክብል ከሎ ሜታፎሪካል እዩ ዝመስለካ፣ ሓቂ ይመስለካ። ደሓር፣ ብዙሕ ውቃበ ዘለዎም መራሕቲ ኣለዉ መስለኒ። ገሊኡ ብልጭልጭ ዝፈቱ መራሒ ይህሉ፣ ገሊኡ ናይ ጸይቂ ቪድዮ እናረኣየ ዝውዕል መራሒ ይህሉ። ናብ ዝርዝር ክኣቱ ኣይደልን። ገሊኡ ከዓ ከም ኢሳያስ ዝበለ ውቃብኡ ልምዓት ዘይፍተወሉ፣ ውቃብኡ ልምዓት፣ ዕብየት ግዛዕ ዝበሃል ዘይፍተወሉ፣ ምስ ድኽነት ዝቆረበ ዝመስለካ መራሒ እውን ትረክብ ከም ኢሳያስ ዓይነት። ሕዚ ኢሳያስ ኣስመራ ትኣክል፣ ኣስመራ ጻዕዳ ትበሃል ዝነበረት ከተማ ኣዕንዩ ከይኣኽሎ ምዕናዋ እውን ክኣምን ኣይከኣለን። ኣስመራ ከተማ ዘላ፣ ዓባይ ከተማ ዘላ መሲልዎ ሕዚ እውን ጸሊእዋ። 20 30 ኪሎ ሜትር ሃዲሙ ዓዲ ሃሎ ዝበሃል ዓዲ ዲጋ ሰሪሑ ብዕንጨይቲ እናጸረበ ግዛዕ ዝውዕል ሰብኣይ እዚ ንወጻእተኛ መጺኡ ክሪኦ ዝኽእል ናይ ድኽነት ፒራሚድ ዝሰርሐ ሰብኣይ ብዛዕባ ስንፍና ከውግዕ ከሎ ተታ ኢልካ ክትምልሰሉ ከም ትኽእል ካብ ምስሓቕ ሓሊፍካ፣ I think፣ መልሲ እውን ክኣብየካ ይኽእል እዩ ሓደ ሓደ ግዜ። ዝግቡእ መልሲ ትህብ ከም ዘለኻ። ውይ፣ ውይ፣ ሶሪ። ውይ፣ ኣይረኣኹኻን። ልበይ። ውይ፣ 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 ውይ። ውይ ልበይ፣ ውይ ልበይ፣ ውይ ልበይ ተሃሴ። ወገለ ግበረኒ። ከመይ ዝገብረካ ዘሎ? እንታይ ክገብረካ? ኣቲ ንዐይ ሕክምና ዊና በሊ ትወስድኒ በጃ። ማዕረ ክንዱ ንዓባ ቁሩብ። ኣታ ኣነ ዘይክእል፣ ያ ልበይ ቀልጢፈ ድህሰይ፣ ኣኽ። ንዓ ግደፈኒ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ኣውሪድለይ ዶ? ኣቲ ንዕ ዝባን ሕጊ በጃ ኺለኪ። ኣነ ብሰንኪ ክትሃሲ ዓይኒ ላዕሊ ታሕቲ ኮይነ ንስኻ ገዲፍክኒ ክትከዲ? ተኻንክቲ። ኣታ ሓወይ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ጸገም ተሊካ ዓይንኻ ርኢኻ ምኸድካ። ያ ዘይከይድ ከማን ነይረ? ጠጠው ኢለ ከለኹ ከይካ ሃሪምክን። ከምዚ ከማን ልበይ ተሰሚዕኒ ይፈልጥኒ እያ። ናይ ብልብኻ ዲኻ? ልብኻ እሞ እንኩብካ ድያ ዘላ? ኣቲ ተይ ኣመንኩበይ ክትነብር ደኣ። ንስኻ ሃሪምኪ እምበር ኣብ ዝባነይ ስቕ ኢልኪ እያ። ኣብ ቦታኣ እንድያ ነይራ። ኣታ በጃኻ ካልእ ይኣኽለኒ ግደፈኒ እስከ። ጥዑይ ድዩ? ዝባን ሕጊ፣ ዝባን መንግስቲ ይብለኪ ኣለኹ። ካብዚኣ ከይትንቀሳቐሲ። ኪድ ክሰሰኒ። ጽቡቕ። ኣነ ብምርዳእ ሓይሽ እምበር ክሰሰኒ ኢልኪ ዳጎ እየ ከይደ ከሰኪ። ቅድሚኡ ግን በዚኣ ተኺለ ንሕክምና ክኸይድ ልበይ ካብ ቦታኣ ማዛ ቢልክያ ስለ ዘለኺ ቸክ ገይረ እንታይ ከም ዝበሉኒ ክነግረኪ እየ። ኣብዚኣ ተሪፍኩም። ኣይህበካን እየ። ናይ ክሲ ወረቐት ደኣ እንታይ ከምፀልኒ ድየ? ኣታ ዋላ ደሊኻ ርኸበኒ ጥዑይ ድዩ? ኣታ ናይ መን ጽብቕቲ ዕንጉል እያ እታ እዚኣ። ከምዚኣ ትጽብቕ ድራማ ናይ ምድዋል ከማን ዜና። ነዚኣ ምርዳእ ሲና። ጥረ። ዳኒ ሓወይ፣ ሓንሳብ እሞ፣ ሓንሳብ ስምዓኒ። ኣይሰምዓክን እኮ ኢለኪ እየ። ኣንታ በጃኻ ሓንሳብ ስምዓኒ። ኣቲ ክሰምዓኪ ተኾይነ መጀመርያ ሶሪ ክትብሊ ክትኽእሊ ኣለኪ። ሶሪ ደኣ እሞ እንታይ ጸገም ኣለዎ? ኣይትሓዘለይ በቃ። ሶሪ። እንታይ ሽግር እዩ ወደይ? ኣነ እኮ የኽብረካ ኣለኹ ኢለ እየ ከምኡ ገይረ። ኣነ እንከለኹ ስለምንታይ ማይ ትሕጽብ? ስለምንታይ ጣውላ ትውልውል ምባለይ ጌጋ ድዩ? ደሓን ደሓን ንግደፎ ጥራይ ሕጂ በቃ። እንታይ ንግደፎ ደኣ? ጌጋ እዩ? ኣንቲ ንግደፎ እንዶ በቃ ስቕ በሊ ንግደፎ። ካልእ ዘረባ እኮ የድልየናን እዩ ሕጂ። ንገረኒ እምበር። መንቀሊ ሓሳብኪ ጌጋ እኳ ተዘይኮነ፣ ዝተጠቐምኩሉ ኣገባብ ግን ጌጋ እዩ። እዋ፣ ጌጋ ጥራይ ዘይኮነ፣ ንሚዛነይ ዘፍኩስ ጌጋ። ኣነ ግን ሚዛንካ ክብ ዘበልኩ መሲሉኒ ዝገበርክዎ እዩ። እንታይ እሞ ክብለኪ እየ? ዝሕል እሞ በል። ደሓር ከኣ ባህርያተይ እባ ተረድኣለይ። ቧዕ፣ ትስቕ እስከ በሊ በጃኺ ኢለኪ። ባህርያትኪ ክርዳእ ክብል ክሳቐ ክነብር ኣይኮንኩን ኣነ። ካብ ባህርያተይ ተረድኣለይ፣ ባህርያትኪ ከልሲ። ወግዕን ክብርን ናይዚ ሕብረተሰብ ፍለጢ። ክብሪ ሰብ ተረድኢ። ኣብ ቅድሚ ሓወይ ከምኡ ጌርኪ ክትዝንጥልኒ? ሓወይ እኮ እዩ። ቃንዛይ ዘቐንዝዎ ሓወይ። እሞ እንታይ? ንሱ ድዩ ከምዚ ጌርካ ቃልቃል ከም ትብል ጌርካ? ግደፍኒ በጃኺ ኢለኪ። ግደፍና እንዶ ዘረባ ኣይትወስኺ። ከምቲ ናቱ ደኣ ይሓይሽ? ንሳ ብኾፋ ማይ ጓሪቱ ፊስቶ ዝመልእ? ኣይ፣ ዘረባ ረኺበ ኢልኪ ዲኺ? እንታይ ዘረባ ረኺበ ኢልኪ ደኣ? ሓቀይ እንዲ ሕጅስ ከምቲ ናቱ ሓይሽ? ይሓይሽን ፈረቓ። ማይ እንተወረደ በዓልቲ ቤቱ ከይትጉድኦ እምበር ንሳ ስለ ዝኣዘዘቶ ኣይኮነን። ንኽብሩ ሰበይቲ እዩ። ብኽብሪ ኸኣ ይነብር። ከምቲ ንሱ ዝገብሮስ ክብሪ እዩ? እወ እኮ ኢለኪ። ንሰበይትኻ ምሕጋዝ ክብሪ እዩ። ንሰበይትኻ ዘይሓገዝካ ደኣ ንመን ክትሕግዝ? ንዓኺ ግን ተገልቢጡኪ እዩ ዘሎ። ተኽብሪ ዘለኺ መሲልኪ ሰብ ተዋርዲ። ድሕሪ ሕጂ ክትፈልጢ ከምዚ ዓይነት ባህርያት ኣይጻወሮን እየ። ፍጹም ኣይጻወሮን እየ እብለኪ ኣለኹ። ድሰነን እያ ኣነ። በቃ። ወይ ደኺሙኒ። ናይ ባዕልኺ ጉዳይ እኮ እዩ። ላይ ድኽላ ጣሕንኺ ኣለዉ ኢልኺ ምቕንጫርኺ። ዋ። ንፍሕ ዒም ዝበለ ይተሓጎም እኮ እዩ። ጥዑይ ድዩ? እዮ ይዑድ እየ። ሪሊ ዕውድ ክኾኑ ኣለዎም። ጥዑይ ኣቲ መን ጥዑይ መን ዕውድ ክረኣዩ ሕዚ ለምፀኪ ግበሪ። ጎይታና ገዛ ክራይ ደልየ። ገዛ ክራይ? እወ፣ ገዛ ክራይ። ካረይ? ስራሕ። ዋይ፣ ስርሐይ እንታይ ኢሎሞ? ኣቲ ስራሕ ለይብለይ ነካሪ፣ እታ ኮይና? እሺ፣ መምህር እየ። መምህር? እሞ መምህር፣ ቾክ ላምጻእኻ መንደቕ ላጸሓፍኻ ምብልሻው ይፍቀድ እዩ። ካልኣይ፣ ወረቓቕቲ ተምጺእኻ መረባ ምሕማድ ኣይፍቀድ እዩ። ኣይህጸጹ ዶ ጎይታና? ገና ለይተነጋገርና። ቅድም ቅድም ኣይትበሊ። ለኣኽለ ይጠቕመኪ። ሞጥማጥ። ሃመይ ለለኺ ሰብ ኢኺ። ሕዚ እስኺ ተምህርዮም ተምሃሮ እንታይ ዓይነት ተምሃሮ እዮም? ስምዒ፣ ልረገጻ ርጎ ይወጾ እዩ ነገሩ። ተረዲእኪ ዶ? ኣይተረደንን። እንታይ ዓይነት ሰብ እዮም? ያን ማስኳላ ትሓጽረክላ። ዋይ። ስምዒ እስቲ፣ ልባዕልኺ ለይተረደእክማ ልመን ክተረድእዮ እትዮ መምህር ኮይንኺ? ተረዲክን? ሽሕን ኮርታሕታሕን እዱባት ኣዋልድ እየን ዘለዋ። ኣይቀለለን። ብዙሓት ቨርዥን ኣዋልድ እየን ናይ ብልበይ እንታይ ይብለክ ኣለኹ ድንግልና መስለኪ? መግለጺ እድብና ኣይኮነን ሲጀመር ክነግረካ። አ? ድንግልናስ መግለጺ እድብናስ ኣይኮነን። ከመይ? ጥቕሲ ኣብኣ ክላ ጸሓፋ። ጽናሕ፣ ጽናሕ፣ ከመይ? ብዓመት ጽራሕ፣ ኔቨር፣ ብዓመት ጽራሕ ሕጂ ግደፎ። ነቶም ንኣሽቱ ንስኻ ፐርሰንቴጅ እሞ ኣይንሓዝ፣ ግን ከመይ? ከረደእካ ዶ? ምልክት እድብና ኣይኮነን ክብለካ። ጓል ስለ ዝዓወለት፣ ስለ ዝወጸት፣ ደገ ስለ ዝረኣየት፣ ወዲ ኣወዳት ስለ ዘብዝሐት ኣይኮነን ድንግልና እትፈርስ። እዋ፣ ንስኻ ፈልጥ። ካብ ገዛ ዘውጻኻያ ሓዳሽ ጓል፣ ንስኻ ብምድላይካ ጥራሕ፣ ንዓኻ ስለ ዝፈተወ ጥራሕ ድንግልና ክትፈርስ ትኽእል። ካልእ ግን ቨርጅን ክትከውን ትኽእል። ክብለካስ ዓለም ዘይረኣየት፣ ልባ ንኣብነት። ወላ ሓንቲ ዘይፈለጠት ክትከውን ትኽእል። ኣራይ። እዛ ጓል እንታይ እያ? ደይ እድብቲ ስለ ዝኾነት ኣይኮነን ድንግልና ፈሪሳ። ንዓኻ ስለ ዘፍቀረት እያ ድንግልና ፈሪሳ። ምርጫ ናይ ተፍቅሮ ወዲ ስለ ክምልሰልክሞ ዝሰምዐት። መርከበይ? ሓንቲ ጓል ተረዲእክኒ? ዋላ ብተፈጥሮ ይኹን፣ ዋላ ብዝተፈላለየ ብሓደጋ ይኹን፣ ብዓመፅ ይኹን ዲስቨርዥን ክትከውን ትኽእል እያ፣ ምሽ? እዎ። እዚ ካብ ዘይእድብና ወፃእ ንበሎ። እዎ። እዚ ትብልዮ ዘለኻ ሓንቲ ጓል ንሓደ ወዲ ስለ ዘፍቀረት ግን ልባ ደኣ እምበር ክብረታ ክትህቦ የብላን። ስለምንታይ እንተልክኒ፣ ጽንሕኒ መርከበይ ከረድኣኪ። ከምዚ እንድሕር ኮይኑ ደኣ እሞ ኩለን ኣዋልድ እኮ ኣብ ዕድሜአን እኮ ዕዉር ዝኾነ ፍቕሪ ይሕዘን እዩ። ሒዝክን እንድዩ። ያ። ኣብቲ 19፣ 18 ካብኡ ንታሕቲ ዘሎስ በቃ ብዘይክኡ ሰብ ዘየለ ኮይኑ ክሳብ ዝስምዓክን፣ ክሳብ ነብስኻ ከተጥፍእ ትደልየሉ ዓይነት ወዲ ተፍቅር እንዲኻ። ስለዚ ከምኡ ዘዝኾነት ጓል ስሪኣ ክትፈትሕ ኣለዋ ማለት ኣይኮነን። እዚኣ ምስ ዘየድብና ተቑጽራ እንታይ መስለኪ? ትፈልጦ ኢኻ፣ ተረዲእኪ? ዋላ ኣከባቢኻ ትሪኦ ኣለኻ፣ ዝኾነ ይኹን ድንግልና ዝበሃል ነገር ማዕረ ክንደይ ክብረት ከም ዘለዎ እንዳፈለጥካ፣ ንሓደ ወዲ ስለ ዘፍቀርካዮ ጥራይ፣ እሱ ስለ ዝደለየ ድንግልና ሓሊፍካ ኣይትኾን ኢኻ። ንምንታይ ትጋገ ግን? እዚ ትብሎ ዘለኻ ፍቕሪ ንሱ እዩ ዘጋግየካ። እንታይ ደኣ ተረዲእካ? መስለኪ ማእስተይ? እዎ። እታ ፍቕሪ ዝብላ ዘለና ነገርስ፣ ሕጂ ንኣብነት ንስኺ ንዓይ እንድሕር ኣፍቂርክኒ፣ እዎ። ስለ ዘፍቀርክኒ ክብረትኪ እንተሂብክኒ፣ እዚኣ ፍቕሪ ኣይኮነትን፣ ጎንፌ እያ። ስለ ዘፍቀርክኒ መጀመርያ ጽንሒ ከረዳእኪ። ንምንታይ ኢኺ ጊላ ናተይ ትኾኒ? ካብ መጀመርያ። ወሪዱ። ኣነ እሳ ጥራይ ደልየ እንድሕር ናባኺ መጺአ። ወሪዱ ኣይኮን፣ ኣተሓሳስባ እዩ። ደይ ምብሳል እንጂ። ከመይ? ትመጽእ እኮ እሞ ዘይድብነት ዘምጽእ ዘሎ። እወ፣ ጽናሕ ሕጂ ክነግረካ እየ። ኣብቲ ሽዑ ሰዓት፣ ብዛዕባ ምሳኻ ዘለኒ ህይወት ጥራሕ እየ ዝሓስብ። ካባኻ ምፍላይ ሞት ኮይኑ ዝስምዓኒ። ባዕልኻ እኮ ኢልካዮ፣ ነብስኻ ዘጥፍእ እንድሕር ኮይኑ ዝስምዓካ ኮይኑስ፣ እንድሕር ኣነ ትንፋሰይ እንድሕር ይህቦ ኣለኹ ንሓደ ወዲ ክፍለይ ክየ ስለ ዝበለንስ፣ ኣካለይ ስለ ዝሃብክዎ ዋላ ሓንቲ ኣይኮነን ንዕኡ። ሽዑ ዝነበረ ኣተሓሳስባ እየ ዝብለካ ዘለኹ። ሕጂ ተረዲእካኒ? መወዳእቱ እንታይ መልእኽቲ ኢና ንሓልፍ ኣብቲ ናትካ ዘለና? ብስለት። ኣረ፣ ጽቡቕ ኣለኺ እኮ። ዘይእድብና ድንግልና ምፍራስ ኣይኮነን እንዲ ምጽኦ። ኖ፣ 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 ኖ። ሕጂ ኩሉ እቲ ድንግልና ምፍራስ ዘይእዱብነት ኣይኮነን። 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 ኦ። ግን መብዛሕትኦም ብፍላይ ከኣኒ ብገዛእ ፍቓድካ ምስ ወዲ ቅድሚ ሓዳር ድግበሩ ርክባት፣ ስፔሻል ከምዚ ምሻልካ ዝኾነ ነገር ከይወዳእካ፣ ብድሕሪኡ ከኣኒ ጌጋ ናይ ጓልካ ብጌጋ ስለ ዝእረም፣ ሓንሳብ እንተ ደኣ ተኸፊታስ ሽግር የብሉን ዝዓይነቱ ከኣ ተደጋጋሚ ምስ ሰባት እንድሕር፣ እዚ ዘየድብና እዩ። ኣታ ሕማል እዩ። ክብረት ሓወይ፣ ኣብዛ ጉዳይ ስቕ ኢሉ ጸኒሑ፣ ሓንሳብ ተኸፊታ ብላ ኣሎ። ኖ፣ ኖ፣ በቲ ሓደ ወገን ኣሎ። እንታይ እስከ ምዝራብና ቶሚ፣ ዘይተረፈናስ ገለ ነገር ክስማዕ። ዓይነት ኣዘራርባ እንዲ። ንኹላትና፣ ንስኻ እኮ ኢኻ። ናይ ኩላትና ክንደይ ሓሳብ። እዱባት ኣዋልድ ኣለዋ ደናግል ስለ ዝበል፣ ደናግል ዘለዋ ሕጅስ ክንደይ እዱባት ኣዋልድ ኣለዋ ስለ ዝበልካ እየ። መግለጺ ዘይእዱብነት ኣይኮነን ድንግልና ምፍራስ ንኸረድኣካ ሓራይ፣ ኢለ። እዱብነት ሕጂ ብጠባይ ጥራይ ንርኣዮ። ንኣብነት ኣዴታትናስ ከምዚ ኢልካ ኮፍ ኢልካ እንታይ ይብላኻ? ተኣደቢ። እወ፣ ተኣርነብ። በቃ፣ ብኣ ንሓዛ። ሕጉስ ኾንካ ንምንባር እቲ ፎርሙላ እዚ እዩ። ካብ ሰባት ዝኾነ ጥቕሚ ኣይትጸበ፣ ዋላ ምስጋና ይኹን፣ ይብል ኣንድሪው ካርኒጌ ኣብ መጽሓፉ። እቲ ፍሉጥ ሃብታም ኣንድሪው ካርኒጌ ምስ ሞተ ንጎረቤት 1 ሚልዮን ዶላር ክወሃቦ ተናዚዙ ነይሩ። እቲ ጎረቤት ገንዘብ ምስ ተቐበለ ግን ኣየመስገኖን። ዝበኣሰ ተጻረፈ፣ ተቖጥዐ፣ ተራገመ። ስለምንታይ ከም ዝኾነ ትፈልጥ? ኣንድሪው ካርኒጌ ምስ ሞተ 365 ሚልዮን ዶላር ንሓደ ትካል ግብረ ሰናይ ክወሃብ እዩ ተናዚዙ ነይሩ። ጎረቤቱ ዘቖጥዖ እዚ እዩ። ከመይ ኢሉ 1 ሚልዮን ጥራይ ይህበኒ? ንዘይፈልጦ ትካል 365 ሚልዮን እናሃበ ኢሉ። ኣይትገረም፣ እዚ ናይ መብዛሕትኦም ሰባት ባህሪ እዩ። ካብ ዝገበርካሎም ንላዕሊ ዘተሓሳስቦም እታ ዘጉደልካሎም። ኣብዚ ዓለም ኩሉ ነገር ግበር፣ ደቂ ሰባት ምሉእ ብምሉእ ክትሕጉሶም ኣይትኽእልን። ብዓቕምኻ ንሰባት ሓግዝ፣ ካብኦም ግን ንዝኾነ ሞገስ ወይ ምስጋና ኣይትጸበ። ሽዑ ሰላምካ ክትረክብ ኢኻ። ብዛዕባ እዚ ገዛ እዚ ከይንዘራረብ ጽቡቕ ኣይኮነን። በርከ እዚ ገዛ እዚ ማዕረ እዩ ዝብጽሓና ሓማተይ። ወልክ፣ ብኸመይ ደኣ ማዕረ ተበጺሕና? ጽቡቕ። ጓል ግን ናይ ኣቦኣ ፍርቂ ይግባእ እዩ። ሰሚዐልካ ኣለኹ በል ዝወደይ። ሰሚዐካ ዝሓወይ። ሰሚዐካ ጽቡቅ ገይረ፣ ጽቡቅ ገይረ እንደ ሰሚዐካ። እዚ ገዛ እዚ ፍርቂ ይግብኦ፣ ርብዒ ይግብኦ። ሙሉእ ብሙሉእ ናተይን ናይ በዓል ቤተይ እዩ። እወ፣ ሕጂ ናብ ክስታይ እንዲና ክንከይድ ደለና፣ ንዝርዝሮ እኮ ኢና ደለና። ሕራይ ዘርዝሮ። ናይ ልብና እንተዛረብ እንዲ ክልክልኒ። ኣታ ተክዛረብ ስኻ ዋ። ተዓብዒበ ነይረ ክዛረብ እንዲ ሕጂ። ጓልኪ ፍርቂ ናይ ኣባ ይምልከታ። ሕጂ ፍርቂ ይኮን ምግባእ። ሓደ ነገር ደይትፈልጦ ትዛረብ። ሕጊ ትፈልጥ ኮንካ ትዛረብ። ደይትፈልጥ ኮንካ ግን እዚ ኢሎምኒ ኢልካ ዘረባ ግደፎ። ሕራይ ይብፅሐኒ። ከመይ ገይረ ክብፅሐካ? ስቕ ስለ ዝበልኩ ድየ ዝብፅሐካ? ድ20 ዓመት ስለ እተቐመጥካሉ ሲ ናባኻ ክዘዋወር ደሊኻዮ? ኣይኮነ። እንታይ ትብል ኣለኻ? ወላ ካብ መርዓ ኣጻርየ ኣነ ናብዚ ገዛ እዚ ኣትየ ክነግረኪ። ኣጻርየ ኣጻፊፈ ኣትየ። ወረ በለካ ለኽዓካ እንዳዎ ተጻሪ። ካልእ ኢኻ ደይተጻሪ ስኻ። ስራሕካ ዶ ደኣ ከይትሕዝ፣ ናብራኻ ዶ ደኣ ከይትመርሕ። እስኻ ግን ሰብኣይ ኣይኮንካን ክትፈልጥ። እስኻ ሓደ ሙሽሙሽ ኢኻ። ሰብኣይ ኣይኮንካን። ኣታ ሲበርካን፣ እስኻ ግን ስራሕ ሰብኣይ ትሰርሕ ኣይኮንካን። ተረዲእካ ኣሎ? ሰብኣይ ዝበሃል ጨፈፍ ኢሉ ሰሪሑ ናብሩን ገዝኡን ዝኣሊ፣ ከምዚ ከማኻ ትርንኪሉ ደቂሱ ዝውዕል ኣይኮነን። ተወረኛ፣ እስኻ ደኣ ተዛረብ፣ ለፍልፍ። ካልእ ወላ ሓንቲ ጣዕሚ የብልካን። ሕጂ እቲ ኩነታት ክንረዳዳእ ድዩ ዝፍጠር ዘሎ ወላስ ናብ ያዕያዕ? ምሳኻ ዘረዳድእ ነገር ሕጂ የብለይን። ኣነ ከም ሓማተይ መጠን ኣብ ካልእ ነገር ከይተባጻሕና ንዓና ሰለስተ ክፍሊ ሃቡና። ንዓኹም ክልተ ክፍሊ ይኣኽለኩም እዩ ምስ ወድኺ። ሰለስተ ኮንካን ሓንቲ ክፍሊ እውን ኣይትረክብን ኢኻ። ካብ ሎሚ ለይቲ ከማን ኣብዚኣ ተሓዲርካ እዛ ክዳነይ ንቁልቁል፣ እዛ ክዳንሲ ኣይተኸደንኳን። ኣነ ኣይትቀየምኒ ሓማተይ፣ ናይ ልብኻ ተዛረብ ኢኺ እምበሪ፣ ኣነ ሓሳድ ምዃንኪ ክነግረኪ መደብ ኣይነበረኒ፣ ፍግርቲ ምዃንኪ ክነግረኪ መደብ ኣይነበረኒ፣ ግን ናይ ልብኻ ተዛረብ ስለ ዝበልክኒ እየ ዝዛረብ። እዚ ኩሉ ትብሎ ዘለኻ ናባኻ እዩ ዝጥቕለል፣ ትፈልጥ። ፈቲኻ ጸሊእካ እዚ ኩሉ ትብሎ ዘለኻ ንስኻ ኢኻ። ግን ሓቅኻ ክብረት ይሃብካ። ካብ ሓደ ሕሱር ሰብ ሕሱር ዘረባ ጥራሕ እዩ ዝጽበ። እሺ። እወ፣ ሓቅኻ ንስኻ እኮ ዋላ ሓንቲ ገበርካን። እዚ ኩሉ ሕማቕ ናተይ እዩ። እዚ ኸኣ ንጓለይ ክብል፣ ንዓኻ ክብል ኣይኮንኩን እኮ፣ ንዛ ብርለ ጓለይ። ዋይ፣ ሓማተይ ክትዛረቢ መዓት ኢኺ፣ ለለለለ ክትብሊ ሓቂ ዘረባ። ሞያኻ ዶ ሒዘልካ ሕሚምካ? ኖ፣ ኖ፣ ድብለኪ ደለኹ ስምዕኒ እሞ፣ ካልኦት ሓማታት ርኢና ኢና። ኡፍ ኡፍ እንዳበላ እየን ደንብረኦም። ኡፍ ኡፍ ዘብል ምስ ገበራ፣ ንዓኻ ዶ ኡፍ ኡፍ እኳ ኢኻ ትብለኒ ዘለኻ፣ ኣይኮን ኡፍ ኡፍ ክብለካ፣ ኡፍ ኢልካ ኢኻ ትውጻእ ዘለኻ ካብ ገዛይ። ኣታ መከረኛ፣ ውርደተኛ እኮ ኢኻ እስኻ። ሓቅኻ ግን። ጥቕልል ኣቢልክስ እንታይ ኢኻ ግበር ትብለኒ ዘለኻ? ካብ ገዛይ ውጻእ። ትርኣ እሞ እንታይ ዘረባ ኣድልይካ ንዓይ? ካብዚ ክወጽእ? ወ፣ ካብዚ ጥራሕ ኣይኮንካን። ካብዚ ካንቸሎ ጠቕሊልካ ሰበይትኻን ንብረትካን ሒዝካ ትወጽእ። ክርእየካ ኣይደልን። ነዛ ክርእየካ ኣይደልን። ኣንታ መን ክቕመጥ? ኣይፈለጥኩን። እንዳ መን ክትቅመጥ ኢልካ ዲኻ ተመሪዕካ ንጓለይ? እንዳ ኣብዚ ክቕመጥ። በቃ፣ እዚ እኮ ኣይድብል ዘለኹ። ሰብኣይ ኣብ ገዝኡ እዩ ዘንብር። እዚ ገዛ እዩ። እዚ ኸኣ ገዛይ ስጋብ ዝኾነ፣ ተደልየ ሰበይ የንብረሉ፣ ኣይደለኹ ከኣ ፎርፋይት የውጽኦ። መን ንዓይ መን እውደን ድዩ? ብጀካ ሓደ ሰብኣይ። ክዛረበኪ እንተ ሓማተይ። ኣንታ ትዛረብ ኣለኻ ወይ ከገሪፍካ? ሓሳድ ኢኺ። ቡዳ ኢኺ፣ ንሓቂ ዘረባ ሓሳድ፣ ሓሳድ ኢኺ። ትደግሞ ኢኻ ዘለኻ፣ ርዳእካ ኣሎ? ጽቡቅ ገይረ ደግሞ ደሎ። እቲ ኲናት ወላ ይጀምር ሓሳድ ኢኺ። ኣነስ እንታይ እየ ዘይገበርኩ? እስኪ እንታይ እየ ዘይገበርኩ? ሓማተይ ለይኽብረኪ፣ ሰበይተይ ለይኽብረኪ፣ ወድኺ የኽብረልኪ። ካብዚ ንላዕሊ ሲ እንታይ ክገብረልኪ ደሊኺ? ንስኺ ግን ቡዳ ኢኺ ትፈልጢ። ሓሳድ። ከማኺ ሓሳድ ሓማት። ዋይ። እዚ ኸኣ ገዛ ተባሂሉ እዩ። ኣቲ ካልኦት ከመይ ደን ኡፍ ኡፍ ድብላ ናቲ፣ ኣቲ ምስ ፐላሶን እኮ እየን ደኽብራና ነይረን። ዋይ፣ ኣኺለን ዋይ። ትብላልካ እምበር ንዓኻ ዘኽብራኻ ይረኣና። ደሓን፣ ኣብ ካልእ ክንባጻሕ ኢና፣ ደሓን ጽቡቕ፣ ጸገም የለን። ጽቡቕ። እወ። ክወጽእ እንዲኺ ደሊኽኒ? እወ። ግዜ ሃብኒ። ግዜ ሃብኒ፣ ሓደ 15 ዓመት ግዜ ሃብኒ ይወጽእ። ጸገም የብሉን። 15 ዓመት፣ ጸገም። 15 መዓልቲ ከማን ኣይህበካን። ሕሰብ፣ ግዜ ሃብኒ። ሓፍተይ፣ እንታይ እሞ ክገብር? ብፍቕሪ እኮ እየ ፈፈው ኢለ። እሞ ድገብሮ እኮ እየ ስኢነ። እንታይ እሞ ክገብር? እንድዩ እሞ ትፈፈውሲ ኣብ ደይከውን ኮይንካ። እሞ እንታይ እየ ክገብር? ፈትየ ኣይኮንኩን ኣቲ ፊዮሪ ሓፍተይ፣ ደይትርድእኒ ማለትሲ፣ ፍቕሪሲ ጸጋ ናይ እግዚኣብሄር እዩ ኖ፣ ህያብ ናይ እግዚኣብሄር እዩ ኖ፣ ፍቕሪ ኖ፣ ካልእስ ኣይኮነን። እሞ እታ ሓላ ምዃን እንድያ እታ ጸገም። ምሽ? እታ ዓባይ ሽግር እሳ እንድያ። እሞ እንታይ ጸገም ኣለዎ? ሰሪሕና ገለ ክነምጽኦ ንኽእል ኢና፣ ፊዮሪ ሓፍተይ። ደሓን ስሩሕ ድጸንሓኒ ደይበልዕ እንታይ ገድሽኒ? ብሓቂ? እወ፣ ዋእ። ወይ ኣቲ ፊዮሪ ሓፍተይ ስቕ ኢልካ እዩ። ተረድእኒ። ማለትሲ፣ ዕጹ ዕጹ እሞ ኣይተብልኒ። ፍቕሪ ኸኣ ማለት ተመላሊእካ እኮ እዩ፣ ኣቲ ፊዮሪ ሓፍተይ። ድኽፈት እንድዩ ደይብለይ ኣታ ዓይነይ መዓረይ። ድኽፈት ነገር የብለይን ካብ ሕጂ ንደሓር ነጊረካ እኮ እየ። ምስማዕ ኣቢኻኒ። እዚ ክልተ ድኽነትስ እንታይ እሞ ክኾነኒ እዩ እታ ሽኮረይ? ኣቲ ፊዮሪ እቲ ኣይትጋፍዒ፣ እቲ ካልእ ኣይኮነን፣ ኣቲ በጃኺ ተረድእኒ፣ እቲ ፊዮሪ። ናይ ውሽጠይ ናይ ገዛይ ድኣኽለኒ። ናይ ገዛይ ድኽነት ኣኽለኒ። ምሽ ገዛኹም ድዩ ደኣ እዚ ደኣ ከመይ? ኣይኮነን፣ ናይ ኣሞይ እዩ። ብሓቂ? እወ። ናይ ኣሞኺ እዩ? እወ። ኦኬ። ናይ ኣሞይ እዩ። ኤርትራዊት ስለ ዝበልክን እየ ዝኹሉ። ያ፣ ክነግረኩም ኢለ እየ፣ ንመን ደኣ ክነግር? ዝኾነ ነግረኩም የለ። እቲ ካልእ ደሓን። ንሱስ ደሓን። እቲ ዝሃርመትኒ ሪፖርት ገይረ እየ። ደገ ኣውፂኣ ሃሪማትኒ ገለ። እቲ ካልእ ኖርማል እዩ። ጓል እየ። ኖርማል። እዚኣ ግን ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። ፒስ ኣውት።